سلام كبرات تخاتلت فيديو كم يعلقهم نلوم يا أبز فيديو بزعبة حمام مرزن كنرئينا مرزن حدا خاب لعلي كلتا ميت عينتات حمام رأسيو كاب تغلال لهزب عالم أستات حدا نتبخلت بليون بز حمام زي إساءة حمام مرزن ببزحي أبدك أنسيو زرقاء إيو بحافشا كاب حموش تدك يا أنستيو حانتي بز حمام كتساقة انكلا أبدك توعات يقن كاب عسرت حموشة إتحادة رايو بز حمام مرزن تلكف مرزن أب حنقول ويك أب حمرة سرعة متن الزرقاء حمامي كبيد حمام رأسي حدا كاب ملكتاتيو إت حمام رأسي كاب 4 كسب 7 كلتن ساعتات كتصنح يخيل مسكان زار رأسي سيعبو كم عقرقر مبال تملاسن ويون برهان دمسن مزلاء زامسول ملكتات كالرأي يخيل بزحات سبات حمام مرزن زبل قال نحمام رأسي نمقلاز يتقوم اليوم كلت يوم قنا حدا أيقونن حمام رأسي كاب ملكتات حمام مرزني حمام مرزن باستفرالي طنقታት እዩ ዝለዓል استفرالي عينت وጥሪ بعፅረት ድቃስ ብለውጥ ኩነታት ኣየር ብእንሰትዮን እንበልዖን ምግብታት ወዘተ መጽናዕትታት ከም ዘመልክትዎ ኣብ ኣሜሪካ እቲ ዝበዝሐ ሕማም መርዘን ብኣመጋግባ ይለዓል እዚ ሓደ ካብቲ ሕማም መርዘን ካብ ካልእ ዓይነታት ሕማማት ፍሉይ ዘብሎ ረቑሕ እዩ መጥቃዕቲ ናይ መርዘን ሕማም ርእሲ ጥራይ ዘይኮነ ዘለዓዕል ንኹነታት ናይ ሓንጎል እውን ብኣሉታዊ ይጸሉ እዚ ማለት ከም ምርኣይ ምሕዛን ምሽታት ዝኣመሰሉ ናይ ስምዒት ህዋሳት ስለዚ ትንክፍ ጠንቂ ሕማም መርዘን ንጹር እኳ እንተዘይኮነ ኣመጋግባን ኣነባብራን ዘጠቓለለ ከባብያዊ ረቑሒታት ኣብ ምልዓዓል መርዘን ልዑል ተራ ከም ዘለዎ ግና ዝተገብሩ መጽናዕትታት ይሕብሩ ኣብ ኣመጋግባና ምቅያር ምግባር ብሕማም መርዘን ክመጽእ ዝኽእል መጥቃዕቲ ኣመሓይሽካ ንጥዕና ክትሕሉ ዝሓሸ ኣማራፂ ምዃኑ ይፍለጥ ንጥዕና ሕማም መርዘን ዝሳምዑ ምግቢ ሓድሽ ማለት ዘይተመስርሐ ምግቢ እዩ እዚ ማለት ብብዝሒ ኣሕምልትን ፍረታትን ምምጋብ ካብ ሽኮራዊ ዝተመስርሐን ምግብታት ድማ ምሕራም ብተወሳኺ ኣእካል ናይ ባሕሪ ምግብታት ጥረታት ዘይተኣውሊዕን ምውሳድ ከምኡውን ፀባን ርግኦን ጠስምን ዝኣመሰሉ ውፅኢት ፀባ እውን ብመጠኑ ምውሳድ ክንጥንቀቐሎም ዝግባአና ምግብታት ሽዑ እኳ ማእዛዊ ምግብታት ምምጋብ ኣገዳሲ እንተኾነ ገለ ንጥዕናና ኣገዳሲ ስለ ዝኾኑ ግና ሕማም መርዘን ከለዓዕሉ ይኽእሉ እዮም ዝበሃሉ ምግብታት ክነቋርፅ ይግባአና ገለ ግዳያት ሕማም መርዘን ጉልተን ዘለዎም ምግብታት ምስ ዝበልዑ ነቲ ሕማም ከለዓዕለሎም ይኽእል ስለዚ ጉልተን ዘይብሎም ምግብታት ክወስዱ ይግባእ ኬሚካላዊ ውህደት ዘለዎም ምግብታት ዘይምውሳድ ምግቢ ምስ ተመገብካ ብቐጥታ መርዘን ይለዓለካ እንተደኣ ኮይኑ እቲ ዝወሰድካዮ ምግቢ ሞኖሶዲየም ግሉታሜት ዝተባህለ ኬሚካል ውህደት ዘለዎ ከይከውን ኣስተብህል ከም ድንሽ ወይ ስጋ ዝኣመሰሉ ዝተቐሉ ምግብታት ዝተዓሸጉ ምግብታት ወይ እውን ዝተመስረሐ ስጋ መማቐርቲ ቀመማት ከም ማዮኔዝ ኑቴላ ዝኣመሰሉ ዝተለኽዮም ንቁርሲ ወይ ንጣዕሙ ዝውሰዱ ምግብታት ካፌን ወዘተ ሞኖሶዲየም ግሉታሜት ስለ ዘለዎም መርዘን ዘለዎም ግዳያት ክጥንቀቐሎም ይግባእ ሕማም መርዘን ንምቁፅጻር ካብቲ መሰረታዊ ክንገብሮ ዘለና ነገር ንነብስና ምጥላል እዩ ሓደ ካብ ኣለዓዓልቲ መርዘን ተባሂሉ ኣብ ቅድሚ ዝስራዕ ድርቀት ሰብነት እዩ ድርቀት ብሓፈሻ ቀንዲ ጠንቂ ሕማም ርእሲ እዩ ኣብ መዓልቲ ልዕሊ 1 ክሳብ 1.5 ሊትሮ ምስታይ ንጥዕናና ጽቡቕ ምዃኑ ብተደጋጋሚ ዝግለጽ እዩ እዚ ነካይዶ መዓልታዊ ንጥፈታት ኣህላኺ ምስ ዝኸውን ድማ ካብ ድርቀት ንምክልኻል ዝያዳ ማይ ክንሰቲ ኣለና ነፍሰ ጾር ወይ እውን እተጥቡደ ዝያዳ ማይ ክትሰቲ ይግባእ ካልእ ምጥማይ ሓደ ካብ ጠንቅታት ሕማም ርእሲ እዩ ስለዚ ኣብ ሰዓትካ ብግቡእ ክትምገብ ይግባእ ኣብ መዓልቲ ኣብ ክንዲ 2-3 እብረ ብዙሕ ምግቢ ምውሳድ ወውሕድ እናገበርካ ኣብ መዓልቲ ክሳብ 5 ግዜ ክትምገብ ይከኣል ምልክታት ሕማም መርዘን ሕማም መርዘን ኣብ ህፃናት መንእሰያት ሽማግለታት ከጥቅዕ ይኽእል እዩ እቲ ምልክታት ድማ ኣብ 4 ደረጃታት ተመቂሎም ይርአ ቀዳማይ ኣዝህንኖ ወይ ከዓ ፕሮድሮም ብሕማም መርዘን ቅድሚ ምጥቃዕኻ ኣብ ዘለዉ 2 መዓልትታት ተርእዮ ምልክታት መንፋሕቲ ከስዐ ምቅያራ ድህቦ ወይ ከዓ ስምዒት ምድራቅ ክሳድ ብተደጋጋሚ ምሻን ብተደጋጋሚ ምንባሃቕ ወዘተ እዮም ካልእ ኣውራ ዝበሃል ከዓ ፅልኣት ኣብ ብርሃን ዝተፈላለዩ ምስልታት ኣብ ቅድሚኻ ምርኣይ ፀሓይ ብርሃን ብቐሊሉ ምድጓሕ ዓይንኻ ክሕውዝውዘካ ምስ ትበሃል ነገራት ብግቡእ ክተለሊ ዘይምኽኣል ድኻም ኣብ ገጽካ ምንፅብራቕን ክትዛረብ ኣሸጋሪ ምዃን ገለ ካብቶም ዝረኣዩ ምልክታት እዮም ሕማም መርዘን መጥቃዕቲ እንተጀሚሩ ካብ 4 ክሳብ 72 ሰዓታት ክጸንሕ ይኽእል እዚ ሕማም ምስተለዓለ ዘርእዮም ምልክታት ድማ ምሒር ቃንዛ ኣብ ሓደ ክፋል ሸነኽ ናይ ርእሲ ቃንዛ ርእሲ
أزي كبيد زخانة كانزا خسمعكا وي النابرتع خيد ببرهان دمسن حنساون نيجانا نمدهنساس تأفافي يقبر عقرقرن تملاسن دحر متقعتي محير متكام كانزا جواداتن مسلشاون معصاو شوهات أدوبو كتقبر أزي مشقارن قال خابتهم كرأي زخولو ملكتاتيهم نلوم زنبرني مدام نزي مسل أبقى زعل بخال مدام كسام رخب باي